ከመይ ትውዕሉ ዝኸበርኩም ተዓዘብቲ? ንሎሚ ቀትሪ ዝተዳለወ ዜና ውሽጢ ሃገርን ወፃእን ሒዝና ቀሪብና ኣሎና። ኣርእስተ ዜና። ሃገራዊ ምርምር ሕርሻ ሓልሓለ ካብ ባልዓትን ሕማማትን ናጻ ዝኾነ ዘርኢ ድንሽ ንምምዕባል ይነጥፍ ኣሎ። ኣብ ንኡስ ዞባ ማይ ምነ ኣድማዕቲ መደባት ተሰላሲሎም። ምሕያል ምሕደራ ኣብያተ ትምህርቲ ክስርሓሉ ተሓቢሩ። ሓበራዊ ሓይሊ ዘቖማ ሓሙሽተ ሃገራት ምዕራብ ኣፍሪቃ ኣንጻር ሽበራውያን ካልኣይ ገጽ ስርሒት ጀሚረን። ጸጥታዊ ዘይምርግጋእ ማእከላይ ኣፍሪቃ ብኢሱ። ኣሜሪካ ንብዝሐ ቁጠባዊ ስርዓት ኣወጊዳ እትኽተሎ ዘላ ጉዕዞ ንዓለምና ሓደገኛ ምዃኑ ሩስያ ከሲሳ። ሃገራዊ ምርምር ሕርሻ ሓልሓለ ካብ ባልዓትን ሕማማትን ናጻ ዝኾነ ሰለስተ ዓሌት ዘርኢ ድንሽ ንምምዕባልን ንምዝርጋሕን ዝጀመሮ ዕማም ጽቡቕ ውጽኢት ይርከቦ ከም ዘሎ ክኢላታት ናይቲ ማእከል ሓቢሮም። ሓላፊ ክፍሊ ባዮቴክኖሎጂ መንእሰይ ሙሴ ፍቓዱ ኣብ ዝሃቦ ሓበሬታ፣ ካብ ቫይረስ፣ ባክተርያን ፋንጋስን ናጻ ዝኾነ ዘርኢ ምምዕባል ሓያልን ዝተሓላለኸን ናይ ላቦራቶሪ ስራሓት ከም ዝሓትት ጠቒሱ፣ በቲ መስርሕ ሓሊፉ ንሓረስቶት ካብ ዝተዓደለ 140 ኪሎ ድንሽ 110 ኩንታል እቶት ክርከብ ምኽኣሉ ጭቡጥ ኣብነት ናይቲ ጻዕሪ ምዃኑ ኣረዲኦም። እቲ ስራሕ ካብ ጅመር 10 ኩንታል ዘርኢ ድንሽ ከም ዝማዕበለን ክባዝሑ ንዝኽእሉ ሓረስቶት ከም እተዓደለን ዝገለጸ መንእሰይ ሙሴ፣ እቶም ሓረስቶት ዘድሊ ክንክን ብምግባር ዝለዓለ ምህርቲ ንምርካብ ክጽዕሩ ተላብዮም። ብዘይካ ኣብ ዘርኢ ድንሽ፣ ካብ ቫይረስ ናጻ ዝኾነ ዘርኢ ተምሪ ንምምዕባል እውን ናይ ላቦራቶሪ ስራሓት ተጀሚሩ ከም ዘሎ፣ ዘርኢ ባናና ንምምዕባል ከኣ መደብ ከም ዘሎ ብምሕባር፣ ንዝበለጸ ውጽኢት ህላወ እኹል ክኢላዊ ዓቕሚ ሰብ ልዑል ኣገዳስነት ከም ዘለዎ ገሊጹ። ኣብቲ ትካል ዝሰርሑ መንእሰያት ኣብ ዝሃብዎ ርእይቶ፣ ዘካይድዎ ዘለዉ ንጥፈታት ሕጽረት ምሩጽ ዘርኢ ዝፈትሕን ሽግር ሓረስቶት ዘቃልልን ብምዃኑ ብተወፋይነት ከም ዝነጥፉ ኣረጋጊጾም። ኣብ ንኡስ ዞባ ድባርዋ ተደኲኑ ዝርከብ ሃገራዊ ምርምር ሕርሻ ሓልሓለ፣ ካብ 2015 ካብ ቫይረስ ናጻ ዝኾነ ዘርኢ ድንሽ፣ ተምርን ባናናን ንምምዕባል ዘመናዊ ቤተ ፈተነ ኣቑሙ ይነጥፍ ከም ዘሎ ዝፍለጥ እዩ። ኣብ ንኡስ ዞባ ማይ ምነ ኣብ 2017 ዝተዓሙ ኣድማዕቲ መደባት ኣብዚ ዓመት እዚ ብዝሓየለ ኮማዊ ውዳበታት ክቕጽሉ ምዃኖም ህዝብን ምምሕዳርን ኣብ ዘካየድዎ ርክብ ተገሊጹ። ኣብ ዝሓለፈ ዓመት ብኣድማዕነት ዝተተግበሩ መደባት ምስፋሕን ምዕባይን ኣገልግሎት ኤሌክትሪክ ሓውሲ ከተማ ማይ ምነ፣ መስርሕ መለሳ መሬት ሕርሻ፣ ምህናጽን ምጽጋንን ትሕተ ቅርጺ ትምህርቲ፣ ከምኡውን ምዕቃብ ማይን ሓመድን ምግራብን ከም ዘጠቓለሉ ኣካያዲ ስራሕቲ ንኡስ ዞባ ኣቶ ኪዳነ ፍሩይ ገሊጹ። ኣብቲ ወከልቲ ህዝቢ 17 ምምሕዳራት ከባቢ ኣብ ዝተረኽብሉ ኣኼባ ኣቶ ኪዳነ፣ መሰረታዊ ጠለባት ህዝቢ ንምምላእን ትግባረ ልምዓታዊ መደባት ንምርግጋጽን ኣብዚ 2018 በብደረጅኡ ዝሰላሰሉ መደባት ተወጢኖም ከም ዘለዉ እውን ኣብሪሁ። ኣብቲ ኣጋጣሚ ኣብ ኣገልግሎታት ጥዕና፣ ትምህርቲ፣ ሕርሻን ማሕበራዊ ድሕነትን ናይ ዝተዓሙ መደባት ጸብጻብ ቀሪቡን ተዘትዩሉን። ኣብ ደቡባዊ ክፋል ዞባ ደቡብ እትርከብ ንኡስ ዞባ ማይ ምነ ልዕሊ 60,000 ህዝቢ ይነብራ። ኣብ ንኡስ ዞባ ኣፍዓበት ኮማዊ ተሳትፎ ኣብ መደባት ልምዓት ተመጒሱ። ወኪል ኤሪና ዑመር መሓመድ ዘዳለዎ ጸብጻብ ኣሎ፣ ዳናይት ገብረሂወት ከተቕርቦ እያ። ኣመሓዳሪ ንኡስ ዞባ ኣፍዓበት ንኮማዊ ተሳትፎ ኣብ ዓወት መደባት ልምዓትን ምምላእ ማሕበራዊ ኣገልግሎትን መጒሱ። ኣቶ ኣሕመድ መሓመድ ኑር ረጀብ ምስ ህዝቢ ኣብ ዝገበሮ ርክብ፣ ጸገም ዝስተ ማይ ንምቅላል ብዝተወስደ ተበግሶ፣ ተበላሽዩ ዝነበረ መስመራት ከም እተጸገነ፣ ካብ ሕጊ ወጻኢ መሬት ዝሸጡ ድማ ሕጋዊ ስጉምቲ ከም ተወስደሎም ብምግላጽ፣ ንማዕከን ሕድሪ ሰማእታት 156,000 ናቕፋ፣ መደባት ትምህርትን ጥዕናን ንምድንፋዕ ድማ 90,000 ናቕፋ ብህዝቢ ከም እተወፈየ ኣረዲኡ። ብምትሕብባር ህዝብን ኣካላት መንግስትን ግንባርን ኣብ ምዕቃብ ማይን ሓመድን ምግራብን ምሕጋዝ ጽጉማትን ዝምስገን ስራሕ ከም እተዓመ ጠቒሱ ድማ፣ ኣብዚ ዓመት እዚ ብዝሓየለ ውዳበን ውህደትን ከም ዝስርሓሉ ኣብሪሁ። ተሳተፍቲ ብወገኖም፣ ኣገልግሎት መጓዓዝያ ኣብ መስመር ከረን ኣፍዓበት ዕለታዊ ዝኾነሉ ኩነታት ክፍጠር፣ ዝርግሐ መስመር ኤሌክትሪክ ክቀላጠፍ፣ ኣብ ቅላመትን ፈልከትን ንብዝሒ ህዝቢ ኣብ ግምት ብምእታው ትካል ጥዕና ክውስኽ፣ ኣብ ሆስፒታል ኣፍዓበት ድማ ኣገልግሎት መጥባሕትን ሕክምና ስንን ክተኣታቶ ዝብሉ ርእይቶታት ኣቕሪቦም። ብኻልእ ወገን፣ ኣብ ንኡስ ዞባ መንሱራ ኣብ ዝተኻየደ ተመሳሳሊ ርክብ፣ ኣብ ምጥርናፍ ቁሸታት፣ ምዕባይ ኣታዊታት፣ ምዕቃብ ማይን ሓመድን ከምኡውን ምኹስኳስ ብቑዓት መንእሰያትን ብዝሓየለ ክስራሕ ምዃኑ ተገሊጹ። ኣመሓዳሪ እቲ ንኡስ ዞባ ኣቶ ሸኸዲን ሳልሕ ኣብ ዘስምዖ ቃል፣ ዝተወጠኑ መደባት ንምዕዋት ኩሉ ዝምልከቶ ኣካል እጃሙ ከበርክት ብምልባው፣ ኣብ ምምሕዳራት ከባቢ ተዋዲዱ ዘሎ ትካላት ማሕበራዊ ኣገልግሎት ግቡእ ኣተሓሕዛን ኣጠቓቕማን ክግበረሉ፣ ብርሰት ኣግራብ ንምግታእ ድማ ውሁድ ጻዕሪ ክካየድ ተማሕጺኑ። ኣብ ዞባ ማእከል ኣገልግሎት ትምህርቲ ብጽሬትን ብቕዓትን ንምስልሳል ዝካየድ ዘሎ ጻዕሪ ንምድንፋዕ ኣብ ምሕያል ምሕደራ ኣብያተ ትምህርቲ ዘተኮረ ስልጠና ተዋሂቡ። ኣብቲ ብቤት ጽሕፈት ሚኒስትሪ ትምህርቲ ሰሜናዊ ምብራቕ ኣስመራ ዝተወደበ ስልጠና፣ 60 ርእሰ መምህራን፣ ሓለፍቲ ስነ ምምህርና፣ ኣመሓደርቲ ኣብያተ ትምህርትን ሱፐርቫይዘራትን ተሳቲፎም። ዕላማ እቲ ስልጠና፣ ኣመሓደርቲ ኣብያተ ትምህርቲ ዓቕሞምን ፍልጠቶምን ክብ ብምባል ንመስርሕ ምምሃርን ምስትምሃርን ንቕድሚት ምድፋእ ከም ዝኾነ ኣወሃሃዲ ናይቲ መደብ መምህር ተኸስተ ምስግና ገሊጹ። ኣብቲ ኣጋጣሚ ሓለፍቲ ኣብያተ ትምህርቲ ንዘለዎም ኣብያተ ፈተነን ኣብያተ ንባብን ንምምዕባል፣ ከምኡውን ዓቕሚ ሰቦምን ኣገባብ ምሕደራ ኣብያተ ትምህርቶምን ንምሕያል ክገብርዎ ኣብ ዝግባእ ጻዕርታት ብሰፊሑ ተዘትዮም። መዛዘሚ ናይቲ ስልጠና ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ዞባ ሰሜናዊ ምብራቕ ኣስመራ ኣቶ ፍስሃየ ጸጋይ፣ ኣብ መንጎ ሰልጠንቲ ተመክሮ ናይ ምልውዋጥ ባይታ ምፍጣር ካብ ቀንዲ ዕላማ እቲ ስልጠና ምዃኑ ብምሕባር፣ ሰልጠንቲ ንዝቐሰምዎ ስልጠና ናብ ካልኦት ብምትሕልላፍ ኣብ ባይታ ብግብሪ ክሰርሕሉ ኣዘኻኺሮም። ኣብ ትሕቲ ቤት ጽሕፈት ሚኒስትሪ ትምህርቲ ሰሜናዊ ምብራቕ ኣስመራ ዝጥርነፋ ካብ መባእታ ክሳብ ካልኣይ ደረጃ ዝዝርግሓ 15 ኣብያተ ትምህርቲ ይርከባ። ዝስዕብ ዜና ወጻኢ እዩ፣ ዝኸበርኩም ተዓዘብቲ። ኣንጻር ዕጡቓት ሽበራውያን ስርሒት ንምክያድ ዝሓለፈ ቀረባ ኣዋርሕ ወተሃደራዊ ሓይሊ ዘቖማ ሓሙሽተ ሃገራት ምዕራብ ኣፍሪቃ ብ15 ጥሪ ካልኣይ ገጽ ስርሒት ጀሚረን። እዚ ንጫድ፣ ቡርኪና ፋሶ፣ ማሊ፣ ሞሪታንያን ኒጀርን ዘጠቓልል ሓባራዊ ሓይሊ ኣብ ቀዳማይ ገጽ ስርሒቱ ኣገደስቲ ዓወታት ከም እተጎናጸፈ ብምሕባር፣ ኣብዚ ካልኣይ ገጽ እውን ዝሓሸ ገስጋስ ክገብር ወጢኑ ኣሎ። እቲ ወተሃደራዊ ሓይሊ ምስ ሰራዊት ፈረንሳ ሓቢሩ ኣብ ሰፊሕ ከባቢታት ምዕራብ ኣፍሪቃ ስርሒት የካይድ ከም ዘሎ እዩ ዝገልጽ። ኣብ 2013 ንደሓር ኣብቲ ዞባ ተዋፊሩ ዘሎ ሰራዊት ፈረንሳ ሽበራውያን ከጥፍእ ከም ዘይከኣለ ዝሕብሩ ተዓዘብቲ፣ እዚ ዞባዊ ሓይሊ ዝሓሸ ውጽኢት ክርከቦ ዘለዎም ተስፋ ይገልጹ። ኣብ ሪፓብሊክ ማእከላይ ኣፍሪቃ ቅድሚ 4 ዓመታት ዝተወልዐ ግጭት ካብ ዝሓለፈ ወርሒ ታሕሳስ 2017 ብዝኸፍአ መልክዑ ብምቕጻሉ ጸጥታዊ ዘይምርግጋእ እታ ሃገር መሊሱ ከም ዝገደደ ማዕከናት ዜና ኣቃሊሐን። ብሰንኪ እዚ ንኣስታት ሓደ ወርሒ ብዘይምቁራጽ ዝካየድ ዘሎ ግጭት ልዕሊ 50,000 ሰባት ከም እተመዛበሉ ጸብጻባት ይጠቕሱ። እዚ ኣብ መንጎ ዕጡቓት ጉጅለታት ዝካየድ ዘሎ ግጭት ናብ ዓበይቲ ከተማታት ብምልሓም ሰብኣውን ጸጥታውን ክሳራታቱ ክብ ከይብል ምስ ኩነታት እታ ሃገር ቅርበት ዘለዎም ወገናት ይገልጹ። ብመሰረት ጸብጻባት፣ በቲ ኣብ ወርሒ መጋቢት 2013 ዝተወልዐ ግጭት ልዕሊ 10,000 ሰባት ክቕተሉ እንከለዉ፣ ኣስታት ፍርቂ ሚልዮን ካልኦት ተሰዲዶም፣ ልዕሊ 600,000 ድማ ኣብ ውሽጢ ዓዶም ተመዛቢሎም። እዚ ሓደ ካብቶም ብደረጃ ዓለም ዝዓበዩ ጸጥታዊ ቅልውላዋት ምዃኑ ዝግለጽ ግጭት፣ ዛጊት ዝግባእ ኣህጉራዊ ኣቓልቦ ከም ዘይረኸበ እዩ ዝሕበር። ኣሜሪካ ንብዝሐ ቁጥባዊ ስርዓት ኣወጊዳ እትኽተሎ ዘላ ጉዕዞ ንዓለምና ኣብ ሓደጋ ዘእቱ ምዃኑ ሩስያ ከሲሳ። ሚኒስተር ጉዳያት ወጻኢ ሰርጌ ላቭሮቭ ብ15 ጥሪ ኣብ ዝሃቦ መግለጺ፣ እዚ ኣካይዳ ኣሜሪካ ድሮ ንሓያሎ ሃገራት ኣብ ወተሃደራዊ፣ ፖለቲካውን ማሕበረ ቁጠባውን መዳያት ኣሉታዊ ሳዕቤናት ኣኸቲሉ ከም ዘሎ ንጉዳይ ሰሜን ኮርያ፣ ኢራን፣ ሶርያን ከም ኣብነት ብምጥቃስ ኣረዲኡ። ሚኒስተር ላቭሮቭ ወሲኹ፣ ምምሕዳር ፕረዚደንት ትራምፕ ቅልውላው ናይዘን ሃገራት ብሰላማዊ መንገዲ ንምፍታሕ ብሓያሎ ወገናት ንዝካየድ ዘሎ ጻዕርታት ዕንቅፋት ይፈጥር ከም ዘሎ ወቒሱ። ኣሜሪካ ካብ ስምምዕ ኒውክሌሳዊ መደባት ኢራን ከም እትስሕብ ምእማታ ዝፍለጥ ኮይኑ፣ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ብክልተ ኮርያታት ንዝካየድ ዘሎ ዝርርብ እውን ትቃወሞ ከም ዘላ ጸብጻባት የመልክቱ። እዚ በይናዊ ኣካይዳ ንኻልኦት ሃገራት ጥራይ ዘይኮነ፣ ንኣሜሪካ እውን ናብ ሓደገኛ መንገዲ ዘምርሕ ምዃኑ ዝገለጸ ሚኒስተር ጉዳያት ወጻኢ ሰርጌ ላቭሮቭ፣ ምምሕዳር ፕረዚደንት ትራምፕ ሽርክነታዊ ጉዕዞ ክመርጽ ጸዊዑ። ብሪጣንያ ብዘይ ዝኾነ ቁጠባዊ ስምምዕ ካብ ኤውሮጳዊ ሕብረት እንተወጺኣ፣ ኣብ ቁጠባ ስኮትላንድ ከቢድ ሃስያ ከስዕብ ከም ዝኽእል መጠንቀቕታ ኣቕሪቡ። ድሮ ቁጠባዊ ስምብራት ክረአ ጀሚሩ ዘሎ ምምሕዳር ስኮትላንድ ቁጠብኡ ኣብ 2030 ብኣስታት 9% ክጎድል፣ እዚ ድማ ናይ 13 ቢልዮን ፓውንድ ክሳራ ምዃኑ ኣረዲኦም። ብሪጣንያ ካብ ኤውሮጳዊ ሕብረት ንምውጻእ ኣብ 2016 ኣብ ዘድመጸትሉ እዋን ስኮትላንድ ብትሪ ከም እተቓወመቶ ጸብጻባት ይጠቕሱ። እንተኾነ ግን ምስ ኤውሮጳዊ ሕብረት ቁጠባዊ ስምምዕ ከይገበረት እንተወጺኣ ንስኮትላንድ ጥራይ ዘይኮነ ንዓኣ እውን ኣሉታዊ ሳዕቤናት ከም ዘኸትለላ ይእመት። ብሪጣንያ ኣብ መጋቢት 2019 ካብቲ ሕብረት ጠቕሊላ ክትወጽእ እዩ ውጥን ዘሎ። ቅድሚ ሓደ ሰሙን ኣብ ማያት ምብራቓዊ ቻይና ዝተቓጸለት ነዳዲ ዝጸዓነት መርከብ ኢራን ናብቲ ከባቢ እተውርዶ ኣከባብያዊ ብከላ እናገደደ ክመጽእ ከም ዝኽእል ክኢላታት ቻይና ኣጠንቂቖም። እታ ኣስታት 1 ሚልዮን በርሚል ዘይተጻረየ ነዳዲ ጽዒና ዝነበረት መርከብ ብ6 ጥሪ ምስ ናይ ጽዕነት መርከብ ቻይና ድሕሪ ምግጫዋ ንመዓልታት ክትቃጸል ከም ዝጸንሐት እዮም ጸብጻባት ኣመልኪቶም። እቲ ዝፈሰሰ ነዳዲ ኣብ ፍጡራት ባሕሪ ብሓፈሻ፣ ዓሳታት ድማ ብፍላይ ከቢድ ሃስያ ከውርድ ከም ዝኽእል ዝገለጸት ቻይና ሰፊሕ ናይ ምንጻህ ስርሒት ጀሚራ ኣላ። እቲ ዘይተጻረየ ነዳዲ ንኣስታት 130 ትርብዒት ኪሎ ሜተር በኪሉ ክኸውን ከም ዝኽእል ዝገለጹ ሰብ መዚ ቻይና፣ ካልኦት ሃገራት ኣብቲ ስርሒት ክተሓጋገዛ ጸዊዓ። ኣብታ ካብ ኢራን ናብ ደቡብ ኮርያ እናተጓዓዘት እንከላ ዝተጋጨወት መርከብ ዝነበሩ 32 ሰራሕተኛታት ብምሉኦም ከም ዝሞቱ ጸብጻባት ይጠቕሱ። ብ14 ጥሪ ኣብ ኢንዶኔዥያዊት ከተማ ጃካርታ ዝርከብ ህንጻ ንግዳዊ ማእከል ጠንቁ ብዘይተነጸረ ምኽንያት ሃንደበት ብምፍራሱ ሰብኣውን ንዋታውን ክሳራ ኣውሪዱ። በቲ ሓደጋ ኣስታት 80 ሰባት ከም ዝቖሰሉ ዝሓበሩ ናይ ቀረባ ተዓዘብቲ ናይ ሚልዮናት ዶላር ቁጠባዊ ክሳራ ከም ዝሰዓበ ኣረዲኦም። ጠንቂ እቲ ሓደጋ ግብረ ሽበራዊ ከይከውን ዝሰግአ ፖሊስ ከተማ ጃካርታ ጽዑቕ መርመራታት የካይድ ኣሎ። ኣብ ኢንዶኔዥያ ብሓፈሻ ርእሰ ከተማ ጃካርታ ድማ ብፍላይ ብዝካየድ ሽበራዊ መጥቃዕትታት ሰብኣውን ጸጥታውን ክሳራታት ከም ዝወርድ ጸብጻባት የመልክቱ። ናይ መወዳእታ ዜና። ኣብ ካሜሩን ጽዑቕ ቁጠባዊ ንጥፈታት ከም ዝካየደላ እትግለጽ ከተማ ድዋላ ብጓሓፍ ከም እተጎብአት ተገሊጹ። ኣብ ጎደናታት ናይታ ከተማ ዘሎ ኩምራታት ጓሓፍ ጠንቂ ጥዕናዊ ጸገማት ይኸውን ከም ዘሎ ዝገለጹ ነበርቲ፣ መንግስቲ ንምእላዩ ቅልጡፍ ስጉምቲ ክወስድ ጸዊዖም። ነቲ ጓሓፍ ንምንጻህ ክካየድ ዝጸንሐ ጻዕሪ ዛጊት ዝጥቀስ ውጽኢት ከም ዘይተረኽቦ ዝገልጽ ምምሕዳር ከተማ ድዋላ፣ ህዝቢ ጽሬት ከባቢኡ ክሕሉ ጸዊዑ ኣሎ። ኩምራታት ጓሓፍ ኣብ ካልኦት ከተማታት ካሜሩን እውን ከም ዝረአ ዝጠቐሱ ጸብጻባት፣ ናይ ከተማ ድዋላ ሕልፊ ከም ዘለዎ ብምሕባር፣ ጽሬት ናይ ጓሓፍ መኻይን ካብ ቀንዲ ጠንቅታት ምዃኑ ኣረዲኦም። ጽዑቕ ማሕበረ ቁጠባዊ ምንቅስቓስ ህዝቢ እውን ነቲ ጸገም የጋድዶ ከም ዘሎ ናይ ቀረባ ተዓዘብቲ ይጠቕሱ። ዝኸበርኩም ተዓዘብቲ፣ ዜና ኣብዚ ተፈጺሙ ኣሎ። ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ሰሉስ ዝተዳለወ ዕለታዊ ዜና ስፖርት እንሆ። ሃገራዊት ጋንታ ቅድድም ብሽክለታ ኤርትራ ትሳተፎ ዘላ ናይ ኣፍሪቃ ዝዓበየ ናይ ቱር ውድድር ማለት ቱር ኣሚስ ኣቦንጎ 2018 ትማሊ ሰኑይ ፈሊሙ። ብዓለማዊ ማሕበር ቅድድም ብሽክለታ ማለት UCI ናይ 2.1 መዐቀኒ ዘለዎ ቱር ኣሚስ ኣቦንጎ ኣብዚ ናይ ሎሚ ዓመት ውድድር 15 ጋንታታት ይሳተፉ ኣለዋ። ትማሊ ኣብ ዝተኻየደ ናይ ቀዳማይ መድረኽ ውድድር ተቐዳደምቲ 146 ኪሎ ሜተር እዮም ሸፊኖም። ዳርጋ ዝበዝሑ ተቐዳደምቲ ድማ ብሓንሳብ ኣብ ፍጻመ ክበጽሑ እንከለዉ፣ ተቐዳዳማይ ጀርመናዊ ክለብ ባይክ ኤድ ሉካስ ካርተንሰን ኣብ ቅጽበታዊ ውድድር ተዓዋቲ ኮይኑ። ካብ ኤርትራውያን ተቐዳደምቲ ድማ መንእሰይ ተቐዳዳማይ ሄኖክ ሙሉብርሃን ሓምሻይ፣ ተስፎም ዑቕባማርያም ሻዱሻይ፣ ተቐዳዳማይ ባይክ ኤድ ሜሮን ኣብርሃም ታሽዓይ፣ ዘመንፈስ ሰሎሙን መበል 22፣ ሲራክ ተስፎም መበል 25፣ ሸውዓተ ካልኢት ዝደሓረ ሚካኤል ሃብቶም ድማ መበል 39 ኮይኖም ውድድሮም ፈጺሞም። ብመሰረት እዚ ናይ ቀዳማይ መድረኽ ውድድር 10 ካልኢት ዝደሓሩ ሄኖክ ሙሉብርሃን ሻዱሻይ፣ ተስፎም ዑቕባማርያም ሻብዓይ፣ ሜሮን ኣብርሃም ድማ 10ይ ተርታ ሒዞም ምስ ቀዳሞት 10 ተሰሪዖም ኣለዉ። ካብ ትሕቲ 23 ዓመት ተቐዳደምቲ ኤርትራውያን ሄኖክ ሙሉብርሃንን ሜሮን ኣብርሃምን ቀዳማይን ካልኣይን ኮይኖም ክመርሑ እንከለዉ፣ ኣብ ናይ ዓቐበት ውድድራት ሶፊያን ሃዲ ካብ ሞሮኮ 5 ነጥቢ ብምውላል ብውፅኢት ክመርሕ እንከሎ ብተመሳሳሊ ነጥቢ ሄኖክ ሙሉ ብርሃን ድማ ኣብ ካልኣይ ተርታ ተሰሪዑ ኣሎ። ብደረጃ ጋንታታት ሃገራዊት ጋንታ ኤርትራ ብክለብ ባይከይድ ብግዜ ዘይኮነ ብውፅኢት ተበሊፃ ኣብ ካልኣይ ተርታ ተሰሪዓ ነዚ ናይ ሎሚ ውድድር ክትኣትው እያ። ቱር ኣሚሳ ቦንጎ ሎሚ ብናይ ካልኣይ መድረክ ውድድር ክቕፅል እዩ። ኣብዚ ናይ ሎሚ መድረክ ተቐዳደምቲ 114 ኪሎ ሜትር ክሽፍኑ እዮም። ናይ ሎሚ መድረክ ብዙሕ ዓቐበታት ዘይብላ ኣብ ቁልቁለት እትዛዘም መድረክ እያ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።